ጉዕዞ ስደት ኮፊል ካን ትሕሰብ ብጣዕሚ ቀሊል እዩ ኣብ ናይ ሎማዓንቲ ፊልምና ታሪክ ክልተ ካብ ኣፍሪካ ንጣልያን ንምሽጋር ብዙሕ መስዋእቲ ዝኸፈሉ ኣሕዋት ንርኢ ኢና ኣብ 2023 ዝተለቐቐ ሎ ካፒታኖ ዝብል መሳጢ ፊልም ሒዘልኩም መፅእ ኣለኹ ከምቲ ልሙድ ሳብስክራይብ እና ላይክ ብምባል ደግፉኒ ክሳብ መወዳእታ ሰናይ ፃኒሒት سيدون موسان ኣብ ሲኔጋል ዝነብሩ ደቂ ክልተ ኣሕዋት እዮም ምስ ወለዶም ሕጉሳት ኮይኖም ኣብ ሓደ ኻንሸሎ ድማ ይቕመጡ ኣብ ሴኔጋል ሰሪሖም ክንዲ ዝደልይዎ ዝልወጡ ኮይኑ ስለ ዘይተሰምዖም ዝሐሸ መነባብሮን እንጀራን ንምድላይ ንኣውሮፓ ንኽጓዓዙ ይሓሱ እዚ መሪርን ከቢድን ስደት ንምጅማር ግን እንተወሓደ ናይ መኪና ቅርሺ ክሕዙ ስለ ዝነበሮም ንወለዶም ከይነገሩ 6 ወርሒ ሙሉእ ብዘይምቁራፅ ከቢድን ንዕድሞኦም ዘይምጥን ስራሕን ይሰርሑ ካብቲ ሃገር ምውፃእ ንኽጅምሩ ዝኣኽሎም ቅርሺ ድማ ይእከብ ሰይዱ ደርፊ ዝመኻኽርን ዝፎትን ሰብ ስለ ዝነበረ ኣብ ኣውሮፓ ኸይዱ ፍሉጥ ደራፊ ብምዃን ናብርኡን ናብራ ስድርኡን ንምምሕያሽ እዩ ተስፍኡ እቲ ናይ ስደት ሓሳብ ክንዱእ ሕማቕ ኮይኑ ስለ ዘይተሰምዖ ሓደ ምሸት ነዲኡ ኸማኽራ ይውስን ዝሐሸ ናይ እንጀራ ዕድል ንምፍታን ንኣውሮፓ ኸይድ ከም ዝሓስበ ድማ ይነግራ ኣዲኡ ግን ዜና እዚ ከም ጽቡቕ ብስራት የተቐበለቶን ካብዚ ዓዲ ንኣውሮፓ ስደት ዝጀመሩ ኣብ ባሕርን ሰሃራን ይጠፍኡ እምበር ኣብ ወፂሖም ናብርኦም ዝቐይሩ ይረኣናን ንስኻ እውን ደጊምካ ብዛዕባ እዚ ሓሳብ ከይተልዕለለ ኢላ ንሰይዱ ትነግሮ ንሙሳ ፀዊዓ እውን እዚ ሓሳብ እዚ ንስኻ መኺርካያ እምበር ሶዱ ወደይ ኣውሮፓ ምኻድ ሓንቲ መዓልቲ ሓሲቦ ይፈልጥን ብዛዕባ ነገር እዚ ምሕሳብ ኣቋርፁ ኢላ ትነግሮ ሙሳ ግን እቲ ዘረባ ቀልዲ ምንባሩን ፈፂሞም ክስደቱ ከም ዘይሓስቡን ይነግርዋ ይኹን ደኣ እምበር ንስደቶም ዝኸውን ቅርሺ ሰሪሖም ወዲኦም ስለ ዝኾኑ ጉዕዞኦም ክጅምሩ ይውስኑ ካብቲ ሃገር ናይ መውፃእ ጉዕዞኦም ሄሎም ንምጅማር ድማ ኣብቲ ዕዳጋ ናብ ዝነበረ ደላላ ኸይዶም ብዛዕባ እቲ ጉዕዞ ይሓትዎ እቲ ሰብኣይ ግን ንኽወስዶም ፈቃደኛ ኣይነበረን ኣብ ክንድኡ ኣውሮፓ ከምቲ ተሓስዋን ከምቲ ብቴሌቪዥን ትርእዋን ጽብቕትን ምችውቲ ሃገርን ኣይኮነትን ኣብኡ እውን ዝጽጉሞምን ጾሞም ኣብ በረኻ ዝሓድሩን ሰባት ኣለዉ ከም ዘብዚ ጽዒርካን ጊዒርካን እዩ ዝንበር ኣነ ዝመርጸልኩም ኣብ ዓድኹም ብሰላም ሰሪሕኹም ንኽትዓርፉ እዩ እቲ ጉዕዞ ከቢድ ስለ ዝኾነ ክልቲኹም ኣይክትክእልዎን ኢሉ ከም ዘይሰዶም ይነግሮም ሰይዱ ብሓሳብ እቲ ሰብኣይ ተስማዕሚዑ ንሙሳ ክኸይድ ከም ዘይደሊ ይነግሮ ሙሳ ግን ፈሪሕኻ እምበር ኣብኡ ዝሐሸ ህይወት ይጽበየና ኣሎ ሓደ ሰብኣይ ተዛሪብካ ጥራይ ሓሳብካ ትቐይር ኢሉ ከም ዝፈርሐ ምስ ተዛርቦ ብሓደ ከም ዝኸዱ ይነግሮ እቲ ደላላ ክሕግዞም ስለ ዘይከኣለ ድማ ክልቲኦም ናብ ሓደ ጠንቋል ይኸዱ ናብ ኣውሮፓ ክንጓዓዝ ንሓስብ ኣለና መጠረሻና ከመይ ከም ዝኸውን መጻእና እስክንገረና ኢሎም ይሓትዎ እቲ ጠንቋል ግን መጀመርያ ናብ መቓብረ ብሓጎታቶም ከይዶም ንበረከቶም ጸልዮምን ለሚኖምን ንኽምለሱ ይነግሮም ከምቲ ዝበሎም ናብቲ መቓብር ከይዶም ናብ ብሓጎታቶም ብሰላም ንኽኣትዩ ለመንዎም ናብቲ ጠንቋላይ ምስ ተመለሱ ጉዕዞኹም ብርሃን ዝተመልኡ እዩ ክችግረኩም እዩ ግን ክትወፅሑ ኢኹም ኣይዞኹም ኢሉ ተዋዊዑ ድማ ሰደዶም ሰይዱን ሙሳን ናብ ድፍረቶም ናይዚ ጠንቋል ምትባዕ ተወሲኽዎ ንስድሮኦም ከይነገሩ ካብታ ከተማ ብኣውቶቡስ ይወፁ ሕድ ነዊሕ ጉዕዞ ድማ ኣብ ማሊ ይወፅሑ ኣብ ማሊ ምስ ወፅሑ ሕድሕዶም 100 ዩሮ ብምኽፋል ናብ ናይጀርያ ዘእትዮም ዘይሕጋዊ ፓስፖርት የስርሑ እቲ ዘይሕጋዊ ፓስፖርት ዝሰርሐሎም ወዲ ሓድሽ ሽም ብምሃብ ካብ ሕዚ እንድሓር ማልያውያን ኢኹም ኣብቲ ድንበር ምስ በጻሕኹም ንቶም ፈተሽቲ ሽምኩም ንገርዎም ካሊእ ኸይትዛረቡ ዘጨንቕ የብልኩምን ኢሉ ይሰዶም ኣብ ኣውቶቡሶም ተሰቒሎም ናብ ናይጀርያ ጉዕዞኦም ይቕጽሉ ኣብቲ ድንበር ክወጽሑ ከለዉ ግን ከምቲ ወዲ ዝበሎም ቀሊል ኣይነበረን ኣብቲ ፓስፖርቶም ገይሮምዎ ዘለዉ ክዳውንቲ ክሳብ ሕጂ ይቀየርዎን ቅድሚ 2 ዓመት ናውፂናዮ ስለ ዝበሉ ድማ ዘይሕጋዊ ከም ዝኾነ ይርዳእ እቲ ዕድል ተጠቒሙ ወይ ሕድሕዶም $50 ክኸፍሉ ወይ እስሬት ንኽኣትዩ የማርፆም ከምዚ ኢሎም ዶብ ምስ ሸገሩ ኣጋዳናው ትበሃል ሓንቲ ዓባይ ከተማ ይኣትዩ እታ ከተማ ዘይሕጋውያን ስደተኛታት ካብ ናይጀርያ ናብ ሊብያ ዝሰጉርላ ከተማ ስለ ዝነበረት እንከይዶም ጎዩ ብሓደ ደላላ ይርከቡ ቅርብ ኢሉ ድማ እንድሕር ደኣ ክልቲኦም 600 ዩሮ ከፊሎም በቐሊሉ ናብ ኣውሮፓ ከም ዘሽግሮም ይነግሮም ሰይዱን ሙሳን ግን እቲ ቅርሺ በዚሕዎም ስለ ዝነበረ ክስማዕምዑ ወይ ከኣሉን ካብ ቦርሱኡ ናይ ሓዳሽ መኪናን ጃልባን ፎቶ ውፅኡ ሓሳቦም ከም ዝቕይሩ ይገብሮም ምስኡ ንኽኸዱ ምስ ተስማዕምዑ ብመኪና ሒዝዎም ናብ ካልኦት ከምኦም ዝበሉ ስደተኛታት ዝእከብሉ ቦታ ይወስዶም ፀሓይ ምስ ጠለቐት መኪና ሒዘ ክመፅየ ጉዕዘናውን ሽዑ ክንጅምር ኢና ኢልዎም እቲ ደላላ ይወፅእ ንምሸቱ ተኣኪቦም እናውግዑን ከለዉ ሓደ ተመክሮ ዘለዎ መንእሰይ ፀባሓፍቲ ጉዕዞ ኣብ ሰሃራ ብዙሓት ሸፋቱ ከግኑ ኢና እዮም እንድሕር ደኣ ቅርሺ ረኺቦምልኩም ኩሉ ቅርሽኹም መንዚዖም ምስኦም እዮም ዝወስድኹም እዚ እንድሕር ደኣ ዘይደልዩ ንሳቶም ፈቲሾም ኣብ ዘይረኽቦ ኩሉ ቅርሽኹም ሕእዎ ኢሉ የማኽሮም ብፅባሒቱ ከምቲ በዓል ተመክሮ ዘማኽሮም እተን ተሪፈንኦም ነበራ ቅርሺ ሓቢኦም
ካብ ናይጄርያ ንሊብያ ንምሽጋር ጉዕዞኦም ይጅምሩ። ኣባና እሸይ 3 መኪናታት ኩሎም ስደተኛታት ተደራሪቦም ይስቀሉ። እቲ ዝውዳእ ዘይመስል ሓያል ናይ በረኻ ጉዕዞ ድማ ይጅምሩ። ንነዊሕ ርሕቀት ምስ ተጓዓዙ ኣቀማምጣት መሬት ንመኪናው ዘይምችሉ ቦታ ብፍጥነት ይጓዓዙ ስለ ዝነበሩ ካብ ሙሳ ዝተሰቆላ መኪና ሓደ ተሳፋራይ ይጸድፍ። እቶም መኪና ዝተረፉ ነቲ ሹፌር ሰብ ወዲቕዎም ጠጠው ከብል ከም ዘለዎ ዋላ ናውሓሕኩሑ ተነገርዎ ክሰምዖም ኣይከኣለን። ሱቕ ንኽብሉን ሓንቲሎም ንኸይዛረቡ ነፈራርሑ ድማ ነቲ ዝወደቐ ሰብ ኣብቲ ሰሃራ ገዲፎሞ ይኸዱ። ሴዱ እቲ ምሕረት ዘይብሉ ጠባይ ናይ ሰሃራ ምስ ረአየ ብጣዕሚ ይሰግእ። ኣብዚ ሰሃራ ወዲቑ እንድሕር ደኣ ተሪፉ ዋላ ሙሳ ከድሕኖ ከም ዘይኽእል ስለ ዝተረድኦ ኣብታ መኪና ክንዲ ዝተኸኣሎ ስጢሙ ይሕዝ። ድሕሪ ነዊሕ ጉዕዞ መኪና ናብ ዘይተኣትዮ ቦታ ስለ ዝበፅሑ ሓደ ብእግሪ ዝምርሖም ሰብኣይ ናይ ጉዕዞ መንገዶም የጀምሮም። ኣብ ትሕቲ ምሕረት ዘይብላ መቃጸሊ ፀሓይ በዚ ሰሃራ ምጓዓዝ ብጣዕሚ ፈታኒ ነይሩ። ብድሕሪት ምድራፍ ምድካም መማረፂ ስለ ዘይኮነ ግን ስኖም ነኺሶም ንቕድሚት ይቕጽሉ። ኣብ መንገዶም ድማ ብዙሓት ሑፃ ናይቲ ሰሃራ ቀስ በቐስ ዝውሕጦምሎ ከም በዓሎም ዝበሉ ሞይቶም ዝተረፉ ስደተኛታት ይርዩ። እዞም ስደተኛታት ህይወትና ክንቀይርና ብዝብል ተስፋ ካብ ዓዶም ተላዒሎም እዚ ጉዕዞ ዝጀመሩ እዮም። እቲ ሰሃራ ግን ልዕሊ ተስፍኦም መቐንዘይን ሓያልን ኮይኑ ስለ ዝጸንሐ ኣብዚ ሞይቶም ቀርዮም። እዚ እናርአዩና ተጓዕዙ ከለዉ ሓንቲ ብዕድመ ካብ ኩሎም ትበልፅ ሰበይቲ ብጣዕሚ ትደክም። ብድሕሪት ተሪፋን ከላ ኩሎም ቶም ስደተኛታት ሓዲጎማ ንቕድሚት ይኸዱ። ሴዱ ግን ክሕግዛ ዘለዎ ኮይኑ ተሰሚዕዎ ንድሕሪት ይምለስ። እታ ሰበይቲ ተሳኢንዋ ዋላ እንከሎ ጉዕዞ ንምቕጻል እናተፈሓኾት ናይ ዘለዋ ትሙክር። ሙሳ ተስፋ ንኽህባ ኣቕኒ ዓቢሉ ኣብ ሕቑፉኡ ገይሩ ማይ የስትያ። በቲ ወገን ሙሳ ንሴዱ እቶም ካልኦት መጓዓዝቶም ሓዲጎሞም ከይከዱ ከርክቦም ስለ ዘለዎም ቀልጢፉ ንኽትስእ ይነግሮ። ሴዱ ግን ነታ ሰበይቲ ማይ ናስተየ ክንዲ ዝተኽኣሎ ክሕግዛ ይሙክር። እታ ሰበይቲ ግን ነበረኣ ናይ መጠረሻ ተስፋ ወዲኣ ህይወታ ትሓልፍ። ሰበይተው ኢዱ ዝሞተቶ ሙሳ ብጣዕሚ ይሓዝን። ሓዲግዋ ድማ ምስ ሴዱ ጉዕዝኡ ይቕጽል። ሙሉእ መዓልቲ ትጉዕዝ ምስ በዓሉ እቲ ለይቲ ንሱ ሸፋቱ ትበረኻ ይረኽቦም። እናቐጥቆጡ ኩሎም ዘለዎም ቅርሺ ንኸረክብዎም ይነግርዎም። እቶም ፈሪሖም ቅርሾም ባዕሎም ዘረከውን ፈቲሾም ቅርሺ ዝሰኣኑሎምን ብሓደ ፈልይዎም። ሴዱ ተፈቲሹ ቅርሺ ስለ ዘይተረኽቦ ምስቶም ቅርሾም ፎትዮም ዝሃውን ቅርሺ ዘይተረኽቦምን ሰባት ይፍለ። ሙሳ ግን እተን ቀርየንኦም ነበራ ቅርሺ ሓዊእዎን ስለ ዝተረኸበ ንወይኑ ፈልዮም እቶም ሸፋቱ ሒዞሞ ይኸዱ። ሴዱ ሙሳ ዓርኩ ብመኪና ማእኸል ሰሃራ ብሸፋቱ ተጨዊዩ ሓዲግዎ እናኸደ ደው ኢሉ ክርኢ ነይርዎ። ሴዱ ካብ ሙሳ ምፍላይ ዘይሓሰቦ ገጣም ዋላ ይኹኖ ዳ እምበር ጉዕዞ ዘይምቕጻል ካልእ መማረፂ ስለ ዘይነበሮ እናነበዐ ምስቶም ምስኡ ዝቐረዩ ይኸይድ። ብፅባሕቱ ንግሆ ድማ ሓንቲ ዓባይ መኪና ይረኹ። ከም ኣቕሓ ኣብ ርእሲ ርእሶም ደራሪቦም ናፍታ መኪና ምስ ሰቐልዎም ብፍጥነት ይጓዓዙ። ሸፋቱ ናብ ዝመርሕዎ እስረቤት ወሲዶም ኣብኡ የውርድዎም። እቶም ሸፋቱ ናፍቲ ውሽጢ እትዮም ነቶም ስደተኛታት በብሃገሮም ይፈልይዎም። በብቕሩተይ ብምፍላይ ከይተሳቐኹም ናይ ሓወልትኹም ስልኪ ቁፅሪ ተለሃዊ ይብልዎም። እንድሕር ዳኣ ስልኪ ይህኩምና ምንም ኣይንገብረኩምን፣ ስልኪ ተዘይሃሊኩም ግን ክትቁጥቆጡ ኢኹም ኢሎም የፈራርሕዎም። ስልኪ ቁፅሪ ናይ ሓወልቶም ዝሃቡ ካብቲ ግፍዓዊ መገረፍቲ ይተርፉ። ካብ ገዝኡ ንማንም ከይነገረ መሊቑ ዝመፀ ሴዱ ግን ናይ ማንም ስልኪ ቁፅሪ ስለ ዘይነበሮ ናብቲ መቐጥቀጢ ክፍሊ ኣቲ። ሴዱ ናይ ዝሕውልሉ ሰብ ስልኪ ስለ ዘይሃቦም ነዊሕ ግዜ እናሳቆዩን እናቐጥቀጡን የጽንሕዎ። ድሕሪ ዝተወሰነ ግዜ ጥራይ ሙሉእ ገጹ ብቆስልን ብስላትን ተሸፊኑ ድማ ንሪኦ። ኣብቲ እስረቤት ኮፍ ኢሉ ናብዚ ስደት እዚ ዘምፅእ እንታይ ነበረኒ ድኻዋላይ እምበር ዳኣ እምበር ብሂወተይ ሕጉስ እየ ነይረ ኢሉ ብተግባሩ ይጠዓስ። ብሕሱም ዝስምዖ ነበረ ሓያል ቃንዛ ዓጀውጀው ምባል ይጅምር። ኣብ ጥቑኡ ኮይኑ እዚ ኩሉ ዝዕዘብ ዝነበረ ማርቲን ዝተባሃለ ስደተኛ ብጣዕሚ ይሓዝነሉ። ተስፋ ንኸይቆርፅ ማይ ኣስትዩ የበረታትዖ። ሓደ መዓልቲ እቶም ሸፋቱ ናብቲ ውሽጢ እስረቤት ብምእታይ ንደቕቲ የድልዩና ኣለዉ፣ ምንዳቕ ትኽእሉ ተሃሊኹም ኢድኩም ኣውፂኡ ኢሎም ይነግርዎም። ማርቲን ነዳቓይ ስለ ዝነበረ ኢዱ ሓፍ የብል። ንሴዱ እውን ምስኡ ሒዝዎ ንኽወፅእ ኢድካ ሓፍ ኣብል ኢሉ ኢዱ ሓፍ ንኸብል ይገብሮ። ካብቲ እስረቤት ኣውፂኦም ንኽስርዑ ይነግርዎም። ናብቲ ዝተሰርዕሉ ቦታ ነም ዝተባሃለ ሰብኣይ መፂኡ ንማርቲን ክገዝኦ ከም ዝደሊ ይነግሮ። ማርቲን ግን ክነደቕቲ ኮይኑ ካልኣዩ ከም ዝደልን ንሴዱ ምስኡ ክማልኦ ከም ዝደልን ንናም ምስ ነገሮ ንኽልቲኦም ብ1200 ገዚኡ ሒዝዎም ይኸይድ። ኣብ ማእኸልቲ ሰሃራ ዝስራሕ ናብ ዝነበረ ገዛ ሒዝዎም ምስ ከደ ዝብላዕ ምግቢ ይቐርበሎም። እኽሊ ዝበሃል ካብ ዝጥዕሙ ነዊሕ ዘቑፀሩ ማርቲንን ሴዱን ብፍጥነት ይበልዑ። በሊዖም ዝፀገቡ ናም ናይቲ ገዛ ካንሸሎ ብደንቢ ነዲቖም ንኽውድኡ ይእዝዞም። ሙሳ ነዳቒ ሴዱ ሓጋዚኡ ኮይኖም ድማ ስርሖም ይጅምሩ። ቀትሪ ስራሕ ውዒሎም ምሸተው ዘዕርፍሉ ሰዓት ማርቲን ካብ ጅቡኡ ናይ ስድርኡ ፎቶ ብምውፃእ ኣባላት ስድርኡ ንሴዱ የፋልጦ። ብታርኡ ብዛዕባ ስድርኡ ንኸውግዖ ንሴዱ ይሓቶ። ሴዱ ኣቦኡ ብህፃንነቱ ከም ዝሞተን ኣዲኦም
ንዕኡን ንኻልኦት ሓቱን በይና ከም ዘዕበየቶምን ይነግሮ ሰይዱ ነዲኡ ኸይነገራ ምስ ወዲ ሓውብኡ ዝጉዕዞ ከም ዝጀመሮ ይነግሮ ማርትን ወዲ ሓውበኻ ሕጂ ኸበይሉ ኢሉ ክሓቶም ከሎ ኣብቲ ሰሃራ ሸፋቱ መፂኦም ፈልዮም ከም ዝወሰድዎ ይነግሮ ማርትን ድማ ኣብቲ ዜና ብጣዕሚ ይሓዝን ማርትን ምስ ሰይዱ ብዘይ ዕረፍቲ ንሰሙናት ምስ ሰርሑ ናይቲ ኻንሸሎ ሓጹር መዲቖም ይውድኡ ሓደ መዓልቲ ናብ ማርትን ቅርብ ኢሉ ኣብዛ ፎቶ ትሪኣ ዘለኻ ህንፃ ኣብ ማእኸል ኻንሸሎ ክትስራሕ ደልያ ነይረ ትኽእላ ዶ ኢሉ ይሓቶ ማርትን ድማ ችግር ከም ዘይብሉን ክሰርሓ ከም ዝኽእልን ይነግሮ ናም ድማ ተሓጒሱ እዛ ስራሕ እንድሕር ዳ ወዲኡኹማ እቲ በዓል ገዛ ነፃ ጥራይ ኣይኮነን ክሰደኩም ናብ ትሩፑሊ ገምገም ባሕሪ ዘብፅሕ ቅርሺ እውን ክኸፍለኩም እዩ ኣፀቢእኩም ጥራይ ስርሕዋ ይብሎም ሰይዱን ማርትንን በዚ ዜና ዝተሓጒሶም ናይቲ ኻንሸሎ ሓፁር ምስ ወድኡ ናፍታ ስራሕ ይኣትዩ ናብቲ ገምገም ባሕሪ ንምኻድ ብጣዕሚ ተሃንጢኦም ስለ ዝነበሩ ቀልጢፎም ይውድእዋ እቲ በዓል ገዛ ምስ ሰበይቱ ነቲ ዝወድእዎ ስራሕ ንምርኣይ ይመፅእ ብናይ ማርትንን ሰይዱን ስራሕ ብጣዕሚ ስለ ዝዓገቡ ኩሉ ቃል ዝኣተዩሎም ይህብዎም ማርትንን ሰይዱን ብሓደ ናብ ናይ ሊብያ ናይ ገምገም ባሕሪ ብሓደ ይኸዱ ኣብ ሓደ ናይ ስደተኛታት መእከቢ ቦታ ኸይዱ ሰይዱ ንወዲ ሓውብኡ ሙሳ ምእላሽ ይጅምር ኣብዚ ኸይዱ ግን ናይ ሙሳ መጠረሻ ከመይ ምዃኑ ክፈልጥ ኣይከኣልን ማርትን ሰይዱ ሙሳ ኣብ ሰሃራ ተጠፊኡ ብህይወት ናይ ምትራፍ ዕድሉ ተሓተ እዩ ንሕና ንጣልያን ከመይልና ንሸገር ጥራይ መፍትሒ ንኣልሽ ይብሎ ሰይዱ ግን ንማርትን ንስኻ ብዙሕ ነገር ኢኻ ጌርካለይ ህይወት ጸልሚታህኒ ተስፋ ዝቆረጽ ኩሉ ሰዓት ከም ዝወግሕ እሚንካ ንኽቕፅል ጌርካኒ ንዓኻ ተዘይረክብ ኣብዘ መበጻሕ ኹን ነይረ ግን ሙሳ ወዲ ሓውበይ ብቐሊሉ ቆውጾ ኣይክእልን ኣነ ክእልሾ ኣብዚ ክትተርፍ ንስኻ ኺድ ኢሉ ይነግሮ ኣብቲ ሰዓት ንሱ እውን እቲ ናይ ነዊሕ ግዜ መጓዓዝቱ ማርትን ይፈላለዮ ሰይዱ ኣብ ከተማ ትሩፑሊ ኣብ ሓደ ህንፃ እናሰርሐ ኣብ ትርፊ ሰዓቱ ንምውሳይ ይእልሽ ከም ዝናበለ ንዝተወሰነ ግዜ ምፀንሐ ሓደ መሳርሕቱ ብዙሓት ሴነጋላውያን ዝሓዘት መኪና ናብ ከተማ መፅያላ ወዲ ሓውበኻ ሙሳ ኣብኣ ክህሊ ስለ ዝኽእል ኬድካ ኣልሾ ኢሎም የማኽርዎ ሰይዱ ተሓጒሱ ምንም ግዜ ኸይጥፍአ ናብቲ ዝተባሃሎ ቦታ ይኸይድ ድሕሪ ነዊሕ ግዜ ሙሳ ኣብኡ ይጸንሖ እሞ እናኸየ ይሓቕፎ ሰይዱ ንሙሳ እንቋዕ ደኣ ብህይወት ጽናሕኻ እምበር ሕዚ ብሓደ ስለ ዝኾና ናብ ጣልያን ጉዕዞና ክንቅጽል ንኽእል ኢና ኢሉ ይዛረቦ ሙሳ ብግፍዒቶም ሸፋቱ ብጣዕሚ ተዳሂሉ ስለ ዝነበረ ንገዝኡ ክምለስ እምበር ናብ ጣልያን ክቕጽል ከም ዘይደሊ ይነግሮ እሱ ጥራይ ዘይኮነ ካብቲ ዝተኣሰርናሉ ናይ ሸፋቱ ካምፕ ንኸምልጥ እግረይ ብጥይት ተወቂዐየ ክቕጽል ኣይክእልን ኢሉ ንሰይዱ ይነግሮ ሰይዱ ግን ብናይ ሙሳ ዘራ ብጣዕሚ ይሓርቕ እዚ ኩሉ ሓሊፍና ኣብ መጠረሻ ምስ በጻሕና ግን ከምዚ ኢልካ ተስፋ ክትቆርጽ ጽቡቕኻን ሕዚ ዝገበርና ጌርና ምሽጋርና ይቐሬናን ከምኡ ኢልካ ተስፋ ይተቑርፀን ኢሉ ንሙሳ ይዛረቦ ብጽባሒቱ ሰይዱ ንሙሳ እግሩ ንኽሕከም ናብ ሓደ መሳርሕቱ ሒዝዎ ይኸይድ እቲ መሳርሕቱ ንሰይዱ ካብ ሓደ ብዘይ ሕጋዊ መንገዲ መድሓኒት ሸይጥ ሰብኣይ መድሓኒት ገዚኡ ንኽመጽእ ይልእኾ ሰይዱ እውን ከም ዝተባሃሎ ኸይዱ መድሓኒት ገዚኡ ተመዲሱ ንሙሳ ይንከባኸቦ ድሕሪ ዝተወሰነ መዓልታት ሙሳ እግሩ ተሓዊ ስለ ዘይነበረት እንድሕር ደኣ ናብ ሕክምና ዘይወሲዶሞ ባዕሉ እውን ክመውት ከም ዝኽእል ንሰይዱ ይነግሮ ሰይዱ ግን ንሙሳ ሒዝዎ ሕክምና ኸይድ ስለ ዘይኽእል ቀልጢፉ ሓደ ነገር ክገብር ነይርዎ ሰርሖ ኩሉ ቅርሺ ኣኪቡ ናብ ዛኔም ዝበሃል ደላላ ብምኻድ ናብ ጣልያን ንኸሽግሮም ኢሉ ምኖ ዛኔም እቲ ቅርሺ ተቐቢሉ ምስ ረአዮ እዚ ሰልዲ እዚ እንኳን ንኽልቴኹም ንሓዲኹምን ኣይኣክልን ክትሸግሩ ትደልዩ ተኾንኩም ተወሳኺ ቅርሺ ኣምፂእ ኢሉ ንውሳዱ ይነግሮ እንታይ ከም ዝገብር ዘይፈልጥ ሰይዱ ብሓዘን ኮፍ ኢሉ ምሕሳብ ይጅምር ዛኔን ብዙሕ ምስ ረአዮ ንሰይዱ ብጣዕሚ ስለ ዝሓዘነሉ ክንደይ ዕድመኻ ኢሉ ይሓቶ ሰይዱ 16 ኢሉ ይምልሰሉ ዛኔን እውን ብዕድምኡ ብጣዕሚ ይግረም እንድሕር ዳ 16 ኮንካ ሓደ መማረፂ ክበካ እየ እንድሕር ነቶም ስደተኛታት ሒዛ ትኸይድ ጃልባ ከም ካፕተን ኮንካ ክትመርሓ ፈቃደኛ ኮንካ ንኽልቴኹም ብነፃ ከሽግረኩም እየ ጣልያን ክትኣትን ከለኻ ትሕቲ ዕድመ ስለ ዝኾንካ እቶም ፖላዊስ ምንም ክገብሩኻ ይኽእሉን እዚ ክትገብር ፈቃደኛ ተዘይኮንካ ተወሳኺ ቅርሺ ኣምፂ ኢሉ ንሰይዱ ይነግሮ ሰይዱ ተወሳኺ ቅርሺ ከምፅእ ስለ ዘይኽእል بتا قدامي حساب نزانيم يسمعوا نموسى تمليسو وتطبق زينا يبصرو أب كروا جيزة بسو بزمار حجالوا نطالعن كوعزو مخانو نموسى ينقرو موسى نسيدو نخلتنا نمشي جارزة أكل كرشي كايد أمتي خايلي حطو سيدو جن نخلتيهم بنات أنا مش جار لتسافر لا جالوا كم كابتن كوينو مريحو طالعن نخلتي أفقادين يخمزو خاني ينقرو بتصبحتو زانيم نسيدو نفتا جالب حيزوي خير تفتيرو أنفتنا إذا كومباس كل جيزة أصلا سخون النيو لو كالي جس كيتو قمت كتبيل كان دحر دا أصير كها أو حد سرجزات عليك تعطيها إذا جلواون كم زجير كاتشوف رايل مسلم ودو أما جدي زخان حدا كان دحر دا قتيمو بزازي أنا سلكي أو زا سلك قصر زيات الدول أوستو سنة دقايقون حجز كمت أكايلو نسيدو ينقرو اتمشيت نسو سيدو مسو أفتا مركب تسافيرهم زقوا عزو ساعات بزوحات مخانو مسرقة بتعمي فرح بصباحتو نجوه نوزانيم كيدو حلافنا تزم كلهم ساعات كوسدي كإلن
ኣብቲ ባሕሪ ጽባሕ ንዝገጥመና ነገር ተሓታቲ ክኸውን ይደልን እሺ ኢለካ ከም ዝነበርኩ ይፈልጥ እየ ግን ሕዚ ክኸይድ ኣይደልን ኢሉ ንዛኒን ይነግሮ ዛኒን ግን እዚ ትነግረሉ ሰዓት ሓሊፉ እዩ ኣቐዲምካ ተተፍልጠኒ ነርካ ካልእ ሰብ ክእልሽ ነይረ ሕዚ ግን ከይፎተኻ ምኻድካ ይተርፈካን ኢሉ ንሰይዱ ይዛረቦ ንምሸቱ እውን ሰይዱ ምስቶም ካብ ዝተፈላለየ ሃገራት ባሕሪ ንምሽጋር ዝተዳለዩ ሰባት ናብታ መርከብ ይስቀል ሰይዱ ኣዛዝታ መርከብ ኮይኑ ንነዊሕ ርሕቐት ምስ ተጓዓዘ ደሚቕ ብርሃን ይርኢ ኣብ ገምገም ጣልያን ዝኣተዩ መሲልዎም ምስ ሙሳ ብጣዕሚ ይሕጎሱ ቅርብ ኢሎም ምስ ረኣዩ ግን ኩሉ ተሓጓሶም ይሃፈፍ ምክንያቱ እቲ ብርሕቐት ዝረኣይዎ ብርሃን ኣብ ማእኸል ባሕሪ ነዳዲ ዘውፅኣ ካምፓኒታት ኮይነን ይጸንሓ ትጉዕዝ ሓዲሮም ትጉዕዝ ምስ ወዓሉ ኣብቲ ቀትሪ ንሰይዱ ሓንቲ ነብሰ ፁር ተሓርስ ከም ዘላ ይነግርዎ ሰይዱ እውን ብጣዕሚ ስለ ዝተጨነቐ ናብታ ዛኒም ዝበሎ ስልኪ ይድውል ብዛዕባ ቦትኦም ነጊሩ ኣብ መርከቦም ዝሓረሰት ሰበይቲ ከም ዘላን ሓገዝ ብፍጥነት ከም ዘድልዮምን ይዛረብ እታ ስልኪ ዝተቐበለቶ ጓል እውን ብፍጥነት ሓገዝ ከም ትሰደሉ ትነግሮ ሰይዱ እውን ብዘረኣ ዓብዪ ተስፋ ምሓዝ ይጅምር ግን እቲ ምሸት እሱ ንኽሕግዞም ዝመፀ ዋላ ሓደ ሰብ ኣይነበረን ብፅባሒቱ ቀትሪ ሓደ ወዲ ናብ ሰይዱ መፂኡ ናይታ ሞተር ክፋል ታጃልዋ ዘለዉ ሰባት ዓቕሎም ፀይዎም ብጣዕሚ ከም ዝጨናንቑለዉ ይነግሮ ሰይዱ ብፍጥነት ናፍታ ናይ ጃልዋ ክፋል ብምኻድ ነቶም ኣብኡ ተዓፂኦም ነብሩ ሰባት የውፆም ንዕኦም ዝስተ ማይ ኣምፂኡ እናስተዮም ዝረኣዩ ካልኦት ዝፀምኦም ስደተኛታት ማይ ንኽወሃቦም ምበኣስ ይጅምሩ ብሰንኪ ተባእሲ ሰይዱ ዘረብኡ ዝሰምዖን ዝኽተሎን ሰብ ይስእን ብዝተፈላለየ መንገዲ ንኽረጋግዑ ገይሩ ብሓደ ንኽፅልዩ የገድዶም ኣብ ተመሳሳሊ ሰዓት እውን እታ ትቕንዘ ዝነበረት ነብሰ ፁር ትሓርስ ድሕሪ ዝተወሰነ ከበድቲ ናይ ባሕሪ ጉዕዞ ናብ ሲሲልያ ጣልያን ይበፅሑ ክትሕግዞም ዝመፀት ሄሊኮፕተር ኣብ ልዕሊኦም እናነፈረት እንከላ ሰይዱ ብታሕጓስ ናብ ልዕሊ ታጃልዋ ተሰቒሉ ካፒታን ታጃልዋ ንሱ ምዃኑ ዓዊሉ እናተዛረበ ንሪኦ ሰይዱን ሙሳን ድሕሪ ነዊሕ ጉዕዞ ናብ ጣልያን ምስቶም ካልኦት ስደተኛታት እናኣተዩ እናረኣናዮም እዚ ፊልም ይውዳእ ፈቲኹምዎ ትኮኑ ተስፋ ይገብር ንቻናልና ሓደሽቲ ተኾንኩም መዓልታዊ ተመሳሰልቲ ቪድዮታት ንኽመፅኹም ሳብስክራይብ ገበሩ ድጊምና ክሳብ ንራኸብ ሰናይ ፃንሒት